ሰላም ክቡራት ተኸታተልተይ፣ ኣብ 2021 ዝተምሃርክዎም ሸውዓተ ነገራት፣ which means completely ከም ፐርሰናል ንዓይ ከም ካልድ ኮምፕሊትሊ ዝቐየራኒ ሸውዓተ ነገራት። So let's go። ቀዳመይቲ፣ ኣብ 2021 እታ ዝበለጸት ነገር ወይ ድማ ንዓይ እታ ፍልይቲ ዝኾነት፣ ኩሉ ግዜ እቲ ዝበለጸ ሃብቲ ጥዕና ምዃኑ ተረዲኤ። ኦልሞስት ልዕሊ 25 ኪሎ ካብቲ ልዕሊ ክብደተይ ብምዃን ኩሉ ግዜ እንታይ ሽሙ ጭንቀት ይኸውን ወይ ድማ ከምዚ ዘየድሊ ነገራት ሕማቕ ኣተሓሳስባ ኣብ ርእሰይ ይመጽእ። ብዙሕ ሙቭመንት ወይ ድማ ምንቅስቓስ ክገብር ኣይክእልን ነይረ። ኣብ 2021 ግን ክሳብ መወዳእታ ክሳብ ዝሓምም ኮይነ ወይ ድማ ልዕሊ ክብደት ብምዃን ኣመና ኣሰልችዩንን ከምዚ ፈዛዝ ሃካይ ምንባረይ ማለት እዩ። እዚ ድሕሪ ክንደይ እዚ ግን ናብ ስፖርት ጀሚረ ወይ ድማ ምንቅስቓስ ጀሚረ ወይ ድማ ካልእ ካልእ ብዙሕ ናይ ስፖርታዊ ንጥፈታት ምስ ጀመርኩ እቲ ልዕሊ ክብደት ዝነበረኒ ኦልሞስት ልዕሊ 23 ኪሎ ኣውሪደዮ ማለት እዩ። እዚ እንታይ ተማሂረ? እቲ ዝዓበየ ሃብቲ ጥዕና ምዃኑ። ሕጂ ኣነ ፍሬሽ ይኸውን፣ እንታይ ሽሙ እቲ ነብሰይ ስቴብል ይኸውን። That's why እታ ቀዳመይ ዝተምሃርክዎ ኣብ 2021 እቲ ዝዓበየ ሃብቲ ጥዕና ምዃኑ ተረዲኤ። ካልኣይቲ፣ ምውዳስ። ምውዳስ እቲ ዝበለጸ ነገር ምስ ካልኦት ሰባት ዘለካ ርክብ ዘጉልሕ እዩ። ኩሉ ግዜ ንኻልእ ሰብ I love you፣ ኣነ ናይ ብሓቂ ይፈትወካ እየ፣ እቲ ንስኻ ዝገበርካዮ I love you so much። ካልኣይቲ፣ እታ ካልኣይቲ ዝተምሃርክዋ ኣብ 2021 ኮምፕሊመንት፣ ምውዳስ ንኻልኦት ሰባት ብዝገበርዎን ዘይገበርዎን ጽቡቕ ጌርካ ክትውድሶ ከለኻ ምስኡ ዘለካ ርክብ ይዛይድ፣ ምስኡ ዘለካ ጽቡቕ ኣካይዳ ሓፍ ይብል። ዝኾነ ካብኡ ትደልዮ ድማ ንስኻ ከይበልካዮ ከለኻ ዝቕርበልካ ሰብ። ኩሉ ግዜ ሓደ ሰብ ሕማቕ ክዛረብ ከሎ ኩሉ ሰብ ድማ ይጸልኦ። ኩሉ ሰብ ምስኡ ክኸውን ኣይደልን እዩ። እታ ኣነ ዝበለጸ ዝተምሃርክዋ ምውዳስ። ንሓደ ሰብ ዋው፣ ኣነስ እቲ ዝገበርካዮ ናይ ብሓቂ ደስ ኢሉኒ፣ ኣብ ገጹ ፍሽኽታ ከም ዝምጽእ እንድሕር ደኣ ጌርካዮ እታ ዝበለጸት ሃብቲ እዚኣ እያ። That's why ኩሉ ግዜ ንሓደ ሰብ ወድስ፣ ምውዳስ። ዋው፣ ኣነስ እዚ ተኸዲንካዮ ዘለኻ ክዳን ኣመና ደስ ኢሉኒ፣ እዚ ንስኻ ትሰርሖ ዘለኻ ስራሕ ኣመና ደስ ኢሉኒ፣ ሆፕፉሊ ከማኻ ክኸውን ኢልካ ከምዚ ዓይነት ምውዳስ፣ ምውዳስ እቲ ዝበለጸ ነገር እዩ። That's why ኮምፕሊመንት ኣብ ካልኦት ሰባት መታን ፍሽኽታ ኣብ ገጾም ክትገብር ፕሊስ፣ እንታይ ሽሙ ኮምፕሊመንት ንኻልኦት ሰባት ምሃብ። ሳልሰይቲ፣ ንስድራ ቤትና I love you ምባል። ፈለማ ንስድራ ቤተይ ብፍላይ ድማ ንማማ፣ ማማ I love you ገለ ምስ በልኳ፣ ወንታ ቆልዓ ግደፍ ኣይተሕፍረኒ፣ ከምዚ ዓይነት ነገራት ኣይፈቱን እየ፣ ኣይፈልጥን እየ፣ ከምኡ ዝበለኒ ሰብ እውን የለን፣ ከምኡ ዝበሃል ከይትብለኒ ኢላትኒ ይዝክሮ ማለት እዩ። እታ ዝበለጸ ዝተምሃርክዋ ንወለድና ጽቡቕ ነገራት ብጽቡቕ ዘዕበዩና፣ ካብ ብንእሽተይና ክሳብ ንዓቢ ሕማቕን ጽቡቕን ንኽንፈልጥ ዝሓገዙና ወለድና I love you፣ የፍቅረኩም እየ፣ ይፈትወኩም እየ ምባል እታ ዝበለጸት ንወለድና እያ። That's why መብዛሕትና ንሓፍር፣ ልምዲ ኣይጸንሐናን። ከምዚ ዝሕግዘና ኣብ ከምዚታት ወይ ድማ ዝሰማዕናዮ ስለ ዘይረኣና ቅድሚ ሕጂ ከምኡ ምባል ዳርጋ ሕፍረት ወይ ድማ ነውሪ ጌርና ንቖጽሮ። ንወለድና ግን I love you ንበሎም፣ ከም ንፈትዎም ንግለጸሎም፣ እቲ ፍቕርና ንዕኦም ንግለጸሎም። That's why እታ ዝበለጸ ዝተምሃርኳ ድማ ንስድራ ቤተይ I love you ምባል። ራብዐይቲ፣ ኣብ 2021 እታ ዝበለጸት ወይ ድማ ኣተሓሳስባይ ክቕይር ዝገበረትኒ ብዝሒ ምንባብ መጻሕፍቲ። መጻሕፍቲ ኩሉ ሰብ መጽሓፍ ኣንብብ ይብለካ። ከም ድሌቱ መጽሓፍ፣ መጽሓፍ፣ መጽሓፍ ይብለካ። ኩሉ ግዜ ኢኻ ድማ ትሰምዕ። ሓንቲ ግዜ ከይፈተንካዮ ወይ ድማ ሓንቲ ግዜ ከየንበብካዮ ከምዚ ሕማቕ ይመስለካ። እንታይ እዚ መጽሓፍ መጽሓፍቲ ዝብለና ዘሎ እዞም ሰባት? እንታይ ኣለዎ ድዩ እዚ መጽሓፍ? እዚ ንፈልጦ መጽሓፍቲ ዶ ኣይኮነን? ናብ ቤት ትምህርቲ ከይድና ንመሃሮ ከምኡ ዶ ኣይኮነን? እንታይ ኣለዎ ዝብል ኣተሓሳስባ ይገብር። No way፣ ከምኡ ኣይኮነን። መጽሓፍ ኮምፕሊትሊ እቲ ንስኻ ሎጂክ ኣተሓሳስባኻ ኮምፕሊትሊ ይቕይሮ። ንስኻ እንታይ ትሓስብ ኣለኻ? ካብቲ መጽሓፍቲ ትረኽቦ ድማ እንታይ እዩ? እቲ ዝበለጸ መጽሓፍ ምንባብ እዩ። መጽሓፍ ከተንብብ ከለኻ ዘለካ ክእለት ወይ ድማ ክትፈልጦም ትደልዮ ዓበይቲ ነገራት። ኣነ ሕጂ ፐርሰናል ሂስትሪ ኣየንብብን እየ። ኣብ 1800 ከምዚ ከምዚ ነይሩ ክርስዕ መዓት እየ፣ ኣብ ከምዚ ድማ ኣየንብብን እየ። ከምኡ ድማ ልብ ወለድ ከምዚ ፈዛዝ ሃካይ ይገብረኒ፣ ብፍላይ ልብ ወለድ ከንብብ ከለኹ ማለት እዩ። እንታይ እየ ዘንብብ? ፐርሰናል ዲቨሎፕመንት፣ ውልቃዊ ዕቤት፣ ፋይናንስ፣ ናይ ጥዕና፣ ናይ ቴክኖሎጂ፣ ናይ ሪሌሽንሽፕ፣ ናይ ሓዳር፣ ከምኡ ከምዚ ዓይነት ነገራት ፍረሽ ክገብረለይ ዝኽእል፣ ኣብ ሓንጎለይ ድማ እንታይ ሽሙ ፍልጠት ከእትወለይ ዝኽእል መጽሓፍቲ የንብብ። ኦልሞስት ልዕሊ 15 መጽሓፍቲ ድማ ኣብ 2021 ኣንቢበ ኣለኹ። ሓምሸይቲ፣ ኮሚኒኬሽን ስኪልስ፣ ክእለት ኣዘራርባ። ብፍላይ እዚ ዩቲዩብ ወይ ድማ እዚ ቪድዮታት ክሰርሕ ካብ ዝጅምር እቲ ክእለት ኣዘራርባ ኣመና ሓጊዙኒ። ኣብ 2021 ኩሉ ግዜ ንስኻ ኣብ ቅድሚ ካሜራ ኮይንካ ከተዕልል ምስ ትጅምር፣ ሓደ ነቲ ህዝቢ ወይ ድማ ነቲ ኮሚኒቲ ወይ ድማ ምስቶም ፋሚሊ ኮይንካ ተዕልሎም ዘለኻ ሰባት ሕማቕ ዘረባ ንኸይወጸካ ተጠንቂቕካ ትዛረብ። ካልኣይ ድማ እቲ ንስኻ ትዛረቦ ዘለኻ ቃላት እንዳማዕበለ ኣድቫንስ ይኸውን፣ ሓፍ ይብል ማለት እዩ። ዳትስ ዋይ ብእንግሊሽ ይኹን ብዓረብ ይኹን ወይ ድማ ብትግርኛ ይኹን ብዝኾነ ቋንቋ ክእለት እቲ ቋንቋ ኣመና ኣማዕቢሉኒ፣ ኣመና ድማ ሓጊዙኒ ማለት እዩ። ዳትስ ዋይ ካብዘን ዝተምሃርኩወን ኣብ 2021 ኮሚኒኬሽን ስኪልስ፣ ክእለት ኣዘራርባ ሓጊዛትኒ ማለት እዩ። ሻድሸይቲ፣ ኣብ 2021 ካብተን ኦልሞስት ዝበለጸ እኮ ክብላ ኣይክእልን እየ፣ ካብተን ቶፕ ዝበለጻ ክብላ ዝኽእል ግን ሓደ ሰብኣይ ኦልሞስት ልዕሊ 80 ወይ ድማ 70 ዓመት ዕድሚኡ ዝኸውን ሰብኣይ ኣብ መንገዲ ጎፍ ንገፍ ተራኺብና፣ ከምዚ እንዳዕለልና ከለና ሓቲተዮ፣ እንታይ ትህበኒ እንታይ ሽሙ ምኽሪ ከም መንእሰይ መጠን ኣብ ህይወትሲ ከመይ እንታይ ሽሙ ኢለ ከም ኖርማል ሓቲተዮ ማለት እዩ። ንሱ ዳርጋ ከም ኣቦና ኣቦሓጎና ብምዃኑ እንታይ ኢሉ መሊሱለይ? "Do what you love፣ ንስኻ እቲ ትፈትዎ ነገር ግበሮ" ገለ ኢሉ መሊሱለይ። ኣብታ ሽዓ እዋን ኔቨር ኣይሓሰብኩላን። ዳሕራይ ንገዛ እንዳተመለስኩ ግን ኣብ ሓንጎለይ ኣርቢሐያ፣ ደሚረያ። ዋ፣ እንታይ ማለት እዩ do what you love? ንስኻ እቲ ትፈትዎ ነገር ግበሮ፣ ተፍቅሮ ነገር ስራሐዮ፣ ግበሮ። ዘይተፍቅሮ ሰብ ምናልባት ዘይተፍቅሮ ስራሕ ምናልባት ብገንዘብ ድዩ ወይ ድማ ምናልባት ብቦታ ድዩ ትሰርሖ እንድሕር ደኣ ሃሊኻ ሕጉስ ኣይትኸውንን ኢኻ። ግን ወላ ንእሽተይ ገንዘብ ይሃልዎ፣ ወላ ውሑድ እንታይ ሽሙ ኣብ ሕማቕ ቦታ ኩን፣ ንስኻ እቲ ትፈትዎ ስራሕ ምስራሕ እቲ ዝበለጸ ምዃኑ እንዳተረድአኒ መጺኡ ማለት እዩ። ዳትስ ዋይ ሎሚ ከም ፋሚሊ ኮይና፣ ከም ኣሕዋት ኮይና ኣብዚ ድማ ምሳኹም ኣለኹ፣ እቲ ዝፈትዎ ስራሕ ብምዃነይ ማለት እዩ። ሶ do what you love፣ ግበር እቲ ትፈትዎ ነገር፣ ስራሕ ወይ ድማ ዕየይ፣ ዝኾነ ነገር ንስኻ ትፈትዎ ነገር። ሻውዐይትን ናይ መወዳእታን፣ be yourself፣ ንነብስኻ ምምሳል። ኢንጆይ ግበረሉ ኣብ ህይወትካ፣ ወይ ድማ እቲ ንስኻ ሎሚ ትገብሮ ዘለኻ ዝኾነ ይኹን ኢንጆይ እንዳገበርካ ስርሓሉ፣ ኢንጆይ እንዳገበርካሉ ንበረሉ። ላይፍ፣ እዚ ህይወትና ኣመና ውሑድ እዩ። ምናልባት ኣይንፈልጥን ኢና ጽባሕ ኣለና ዲና የለናን። ኩሉ እቲ ንስኻ ትገብሮ ኢንጆይ እንዳገበርካሉ፣ ምኽንያቱ ንስኻ ጽባሕ ከምዚ ክሓስብ እናበልካ ምሕሳብ ጽቡቕ እዩ። ፕላን ምግባር ጽቡቕ እዩ። ጎል ምግባር ዝበለጸ። ግን ከምኡ እንዳበልካ ግን ጀስት ፎካስ ኣብኡ ጥራይ ክኸውን የብሉን። ሎሚ ንስኻ ትገብሮ ዘለኻ ኢንጆይ እንዳገበርካሉ፣ ጂም እንዳኸድካ፣ ምስ ሰባት ጽቡቕ ርክብ እናገበርካ፣ እቲ ንስኻ ትገብሮ ናይ ጽባሕ ጥራይ ኮምፕሊትሊ ክኸውን የብሉን። ናይ ግድን ገለ ክፋል ንስኻ ኢንጆይ ትገብረሉ፣ ኣብ ገጽካ ድማ ፍሽኽታ ዝመልኦ፣ ኩሉ ግዜ ቢዚ እየ፣ ግዜ ዝበሃል የብለይን እንዳበልካ ምኽኒት እናቕረብካ ነብስኻ ንቕድሚት ዘይትሰርዓ ወይ ድማ ነብስኻ ኣብ ቅድሚት ዘይተምጽኣ እንድሕር ደኣ ኮይንካ ትሃስያ ኣለኻ ማለት እዩ። ዳትስ ዋይ ኩሉ ግዜ ዝኾነ ስራሕ ትሰርሖ ወይ ድማ ንስኻ ትገብሮ ዘለኻ ኢንጆይ እንዳገበርካሉ፣ ጂም እንዳኸድካ፣ ምስ ኣዕሩኽትኻ ሻሂ እንዳሰተኻ፣ ኩሉ ንስኻ ትገብሮ ነገር ኢንጆይ እንዳገበርካ ምኻድ ዝበለጸት ዝተምሃርክዋ ካብ ዓሊ ዓብደላ። ኣይ ሆፕ ደስ ኢላትኩም ትኸውን እዛ ቪድዮ፣ ኣብ 2021 ዝተምሃርክዎን ሸውዓተ ነገራት ትብል ቪድዮ እያ። ናትኩም ከ እንታይ እዩ? እንታይ ተማሂርኩም ኣብ 2021? እንታይ ተማሂርኩም? ኣብ ታሕቲ ኮመንት ቦታ ክትጽሕፉ ብኽብሪ ዕድመኩም። ሶ ፕሊስ ላይክ ክትህቡና፣ ላይክ ናይ ዩቲዩብ ኣልጎሪዝም መታን ክሕግዘና ላይክ ክትህቡና ከም ወትሩ ንምሕጸነኩም። ሶ ናይ ሎም ቪድዮ እዚኣ እያ። ከም ወትሩ ፕሊስ እንታይ ሽሙ ሳብስክራይብ፣ ላይክ እናገበርኩም ከተተባብዑና። ናይ ሎም ዝተባህለ ቪድዮ ብኻልእ ክሳብ ንራኸብ ሰላም ንዓኹም።